ሕራይ ጽቡቕ ኣብነት ዝኾነና እዚ ኮኔክሽን ተዓፅ እዩ። ስለዚ ተስፋ ቆሪፀ ክኸይድ ኣለኒ ዳግማይ ክኣቱ ኣለኒ ዳግማይ ክኣቱ እንድሕር ዘይክእል ኮይነ እንታይ ኮይነ ኣለኹ ተስፋ ቆሪፀ ዝተሳዒረ ኣለኹ ሕጂ እውን ክቁረፅ ክብል ይኸውን ዳግማይ ክኣቱ እየ እንድሕር ዘይኣቱ ለየ እንታይ ኮይነ ኣለኹ ልክዕ ከምዚ ድብለኩም ዘለኹ ኣብ ረባዓይ ወራር ዓለም ብዶላራት ንዓና ክትስዕረና ዝሰላዓቶ ባጀት ንሕና እንድሕር ተሳዒርና ኦሮማይ ኢድና ሂብና ኣለና ዳግማይ ምውዳብ ኣይገበርናን ማለት እዩ ዳግማይ ውዳበ ዝበሃል ግን ኣሎ ድሕሪ መጋረጃ ካብ ሃገር ሓንቲ ግዜ ወፂኢካ ብኡ ኮምፓስካ ስዒትካ ማለት ኣይኮነን ሓንቲ ግዜ ድፋዕ ኣዝሊእካ ክንደይ ግዜ ድከዓ ድፋዕ ደይግለፁ ደየዝለቁ ኣያታትና ምክንያቱም ፀላይ ብጥዕመከያ ካ ተሃርሙ ራይ ፍላጥኹም ዘይፍላጥ ንሕና ካ ኣዝሊቕና ዶ ኦኬ መጋበርያ ኮይስዑልና ግን እንታይ ክንገብር ኣለና ዳግማይ ውዳበ ጌርካ ንቅድሚት ንግንባር ኣብ ምንታይ እቲ ግንባር ኣብ ሶሻል ሚድያ ግንባር ኣሎ የለን ገለመለ ሶሻል ሚድያ ጥቕሚ የብሉ ትብሉ ሰባት ትብሉ ትኾኑ ዓለም ኣብዚ ዘላቶ ሰዓት ሕጂ ኣብ ሳይበር ኣታክ እያ ተዋፊራ ዘላ ኣብ ሶሻል ሚድያ ትድኸፍአ ድኸፍአ እዚ መራኸቢ ብዙሃን ትድሓየለ ኮይኑ ዘሎ እቲ ኣብ ግንባር ዘሎ ግንባር ኣሎኮ ፀላኢካ መፀካ ፀላኢካ ክመፀካ ትሪኦ ማለት እዩ ንሕና ግን እዚ ንጥቀመሉ ዘለና ሶሻል ሚድያ ብኸመይ ኣጠቃቅማ ንጥቀመሉ ኣለና ሃይ ልተንክል ሃይ ሄኖ ግልካ ይኮንካ ትጥቀመሉ ከመይ ሓዲርካ ከመይ ውዒልካ ይኮነን ጥራይ እዚ እዚ ሊቭ ንኸፍቶ ዘለና ካባኹም ናብ ህዝቢ ማለት እዩ ካባይ ናብ ህዝቢ ከባይ ካባኹም ካ እንደገና ናባይ ናብ ምንታይ ናብ መላእ ሃገር ናበይ እቲ ህስ ህዝቢ ኣብ ክልተ ይድኽፈል ድነቐሐን ዘይነቐሐን ንብሎ ኣብ ሶሻል ሚድያ ኩላህና ንቑሓት ኣይኮንናን ትርጉም ሶሻል ሚድያ ዘይንፈልጥ ኣለና ኣጠቃቅማ ሶሻል ሚድያ ዘይንፈልጥ ኣለና ፀላይ ኣብ ሶሻል ሚድያ ብኸመይ ከም ድመፀና ዘይንፈልጥ ኣለና ንዓና ተመሲሉ ግን ፀላእ ደቂሱ ሓዲሩ ኣይፈልጥን ሓደ ዝድብለኩም ዘለኹ ሙስሊምነት ናይ ትጥቀመሉ ኣውራጃነት ዝበሃል ኣሎ ሃይማኖትነት ዝበሃል ኣሎ ኣውራጃን ሃይማኖትን ንዝነቕሐ ሕብረተሰብ ግን ታራ ነገር ንዘይነቐሐ ሕብረተሰብ ግን እንታይ እዩ ዓብዩ ኣብ ነንሕድሕድኡ ደተፋንን ኣብ ነንሕድሕድኡ ደተሓራርድ ኣሎ ናብዚ ሶሻል ሚድያ ክትመፅእ ገለ በውራጃ ትመፅእ ኣለካ ዳ እስኪኢድኩም ኣውፁ በውራጃ ትመፁ ኣለኹም ካብ ናባይ ገፅኩም ክትመፁ ግን ንድሕሪት ክትምለሱ ይቀልል ንዓይ እዚ መደብ እዚ ናይ ኤርትራውያን ዳኣ እምበር ናይ ፍሉያት ኣውራጃ ናይ ፍሉያት ሃይማኖት ኣይኮነን እዚ ወይ ናይ ክርስትና ናይ ሙስልምና ዝበሃል ኣይኮነን ብሃይማኖት
ወይ ናይ ዓዲ ዝበሃል ነገር ኣይኮነን፣ ወይ ከዓ ናይ ከዳዓት ኣይኮነን። ከዳዕ ይሕምብስ እዩ ኣብ ዝደለዮ ሶሻል ሚድያ ሓምቢሱ ሓምቢሱ፣ ግን ካብቲ ናቱ መስመር ኣይርሕቕኒ። ሓምቢሱ ሓምቢሱ ካብ መስመሩ ኣይርሕቕኒ። ከዳዕ ኣይተፈለጥኩን ኢሉ ኮ ኩሉ ግዜ ዝብእኮ እንጉይ ይብል እዩ። ኣይተፈለጥኩን ኣይረአን እየ ድለኹ ይብል። ከዳዕኻ ብዕቡዕ ክብል ባህሪ እዩ። ብድልየቱ ከዓ ሙስሊምነት ክቀያይር ቀርበቱ ከዓ ባህሪ እዩ። ካብ ዓይኒ ህዝቢ ኤርትራ ክምልጥ ዝኽእል ግን ኣሎ ዶ? የለን። ነዚ እስትራቴጂ ክዳዕ እንታይ ክጥቀመሉ? መዋእል ወስደሉ፣ ዓመታት ወስደሉ። ንዓና ግን ብደቃይቅ ኢና። ንምንታይ? ንቕሓት ስለ ዘሎ። እዚ መደብ እዚ ናይ ሄኖግ ኣይኮነን። መደብና መደብ ደቂ ሓደ ልቢ ዝበሃል መሰረታዊ ዕላማታት መደብ ደቂ ሓደ ልቢ እንታይ ይመስል? ሃገራዊ ንቕሓት፣ ሃገራዊ ውዳቤ፣ ሃገራዊ ዕጥቂ። ኩሉ ግዜ ኣብ ምንታይ ይድምርኮስ? ኣብ ንቕሓት ይድምርኮስ፣ ኣብ ውዳበ ይድምርኮስ፣ ኣብ ዕጥቂ ይድምርኮስ። እዚኦም ድሕሪ ዓጢቕና እንታይ ኢና ንገብር? ንፀላ ኢና ኣብ ሶሻል ሚድያ ድልዋት ኣለና። ብምንታይ? ብንቕሓት ግን ክኸውን ኣሎ። ነቂሕናሉ ድና ሶሻል ሚድያ ኖ? ንስኹም ዎ ክትብሉ ትኽእል ኢኹም። ንኣነ ግን ኖ። ሶሻል ሚድያ ንፈልጦ ንስኹም ዎ ክትብሉ ኢኹም። ንኣነ ግን ኖ። መራኸቢ ንጥቀመሉ ንኸውን። ኣብ ውሽጢ ኣቲና ግን ኣይፈለጥና እየን። ኩሉ ብዛዕባ ሃገር ዝዛረብ ሓያል ምክንያቱ ትግርኛውን ንፈላጥ እያ ትፈልጣ። ኩላና ትግርኛ ንፈልጥ ዲና ኖ? ኣሎ ትግርኛ ዘይፍለጥ ትግርኛ ዘይንፈልጥ መሪእና ኣለና። እስከ ሓንቲ ሕቶ ካሓተኩም እንታይ ካሓተኩም? ኣርሓ ናይ ወዲ ጤንስ ዲበላ ይበሃል። ኣርሓ ወዲ ዛግራ ከንታይ ይበሃል ተትብለኩም ኩላኹም ኣይትፈልጥዋን እኹም። ትግርኛ እየ ግን ተሓትት ዘለኹ። ስለዚ ኩላህና ከዓ ንሶሻል ሚድያ ልክዕ ከምኡ ንሕሰቦ። ንሄኖክ ብፍሪኡ እንዳኣፍተዎ እምበር ብባንዴራ ዝገበሮን ብዛዕባ ሃገር ላይፍ ዝኸፈቶን ኢልኩም ከይትፈትዉ ንሄኖክ ብደቂቅ ክተፅንዕዎ ፈትኑ። እንታይ ይመስል ፍረ ሄኖክ? እንታይ ይመስል ስነ ሓሳብ ሄኖክ? ስነ ሓሳብ ምስ ስነ ሓሳብ ግን ኣይዋጋእን እዩ ዘሎ ሶሻል ሚድያ። እንታይ ዳ ኣውራጃ ዓልየት ገለመለ ንርዓዶም ወይ ከዓ ንሂወት ክፍላይ ኣነ እንድሕር ኣብቲ ናተይ ርእቶ ኖ ህወት ከምዚ እንተዝኸውን ኢለ ሓሳብ ናተይ እንተዘይገሊፀ ንህወት ተኽለ ስለዝፈልጣ ወይ ከዓ ህወት ክፍላይ ኣብዝላ ስለዝፈልጣ ወይ ዮሴፍ ስለዝፈልጦ ይኮንኩን ኣነ ድዛረብ። ንህወት ክፍላይ ብፅቡቅ ክፈልጣ ኣለና ኣነ። ነቲ ሓሳባ ግን ኣነ ደገድሰኒ ንሓሳባ እምበርሳ ኣይኮንኩን ብፅቡቅ ምፍላጥ ደድልየና ኣነ። ሓሳብ ናተይ ኣይደገድሰኒ። ኣብዚ ሶሻል ሚድያ ኣብ ኮሜንት ሪኦኩም እየ ኩሉ ፀግዓዊ ክስቶ ጅግናይ ክስቶ ጅግናይ ክስቶ ጅግናይ ክስቶ ዋዕረይ። ኣብ ሶሻል ሚድያ ጅግና ዝበሃል ከይትፅሑፉ። ጅግና ግንባር ቡሬ ኣሎ። ጭርሖ ናተይ ዝጁ ግንባር ግንባር ጅግና ግንባር ቡሬ ኣሎ። ዓሊተና መረብሰቲት ኣለኩም። ግንባር ተረተርባ ድመኻ ኣለኩም። ብዕሩቃቶም ብጡምያቶም ኣብኡ ኮፍ ኢሎም ኣለው። እቶም ጀጋኑ ንህወት መስዋእቲ ይፅበይዋ ምሽ ከምዚ ከማይ ናብሩኡን ስድሩኡን ክኣሊ መፅኡ ዓቕሚ ንእሽተይ ደበርክት ዘሎ እሱ ኸ ብንቕሓት ዘይንቕሓት ብብልሒ ዘይብልሒ ሃገራዊ ድኣ እምበር ጅግና ዝበሃል የለን። ሃገራዊ ግን ትርጉም ከ ኣለዎ። ሃገራዊ ብስም ሃገር ፀላኢ ይኣቱ እዩ። ነዚ ከዓ ብግቡእ ነንብቦ ኣለና ዶ? ሓው ንሓው እንድሕር ትቋራመድ ኣሎ ሶሻል ሚድያ። እዚ ከማ እንትጎደል ኣለዎ ድረሳዕናየ ነገር ኣሎ ዶ? እንታይ እዩ ንሕና ዛርእስና እንታይ እያ ትብለላ? ንሕና ሳይ ንህመል ኢና ብፀላእትና ቀልጢፍና ኢና ንላልዮ ኢና ንብል ዘለና። ኣብዚ ሶሻል ሚድያ ግን ትጎደለና ኣሎ። ሓደ ኣነ ይበዝሕ ንስም ክትዕቢ 34 ፌስቡክ ትቕይር ስም ክትዕቢ ኣውራጃነት ብድሕሪኻ ብየገማማንካ ትገብር ተልእኾኻ ካልእ መልክዕካ ካልእ ፍርያትካ ካ ካልእ ሰለስቲኡ ዘይራኸብ እዩ።
ነዚ ግን ንንብቦ ኣለና ደ እንትሕልኩም ንኻባ ጀሚርኩም ኣይነንብቦን ኣለና ነፋሒቶ ይፀላ ኢና ኩሎም እዚኦም ንዓና ተራ ነገር ምዃኖም ንፈልጥ ኢና ኣባይታ ኣብ ገለ ግን ወገንነት ዝኣሰሎ ወይ ከዓ ዝገፀ ባህርያቱ ንርኢ ኣለና ንዓና ዋፃና እዚ ንዓና ድልየና እዩ ከምኡ ድዮም ኣቦታትና ዳ ገና ብፍንጫኻ ክተተንፍስ ከለኻ እዮም እኮ ኣቦታትና ድፈልጥዎ ንፀላ እዩ ገና ክዛረብ ከለዎ ኮ እዮም ዝፈልጥዎ ስለዚ ብቋንቋና ዝዛረቡ ከም መልክዕና ዘለዎም ባንዴራ ዘለዎም ብዛዕባ ሃገር ሓለይቲ ድመስሉ ብዛዕባ ስም ሃገር ዝኸፍቱ ዌብሳይታት ኣለው ኩሎም እዚኦም ናትና ድዮም ኣይፋሉን ፍርቆም ናይ መን እዮም ናይ ባዕዲ ናይ ፀላእትና መጋበርያ እዮም እዚኦም ብኸመይ ደኣ ነለል እዮም ሓያል ንቕሓት የድልየና ኣሎ ሶሻል ሚድያ ክንዲ ፍረ ኣድሪ ትኸውን ንእሽቶ የበርክቶ ክትገብር ድኣ ክንፅዕር ኣለና እምበር ሓውንሓው እንድሕር ኣብዚ ኣነ ክስቶ ክስቶ ጅግና ክስቶ ጅግና ክስቶ ዋዕሮ እንድሕር ንበሃል ኣለና ኩሉ ግዜ እንታይ ንኸውን ኣለና እቲ በዓዲ ንመፅእ ዘሎና ሱና ሸዓን ተባሂሎም ዝተሓራርድ ዘለው ልክዕ ከምኡ ይኸውን ኣሎ ሶሻል ሚድያ ንዓይ ብፍረይ ድኣ እምበር ብድሕረይ ዘሎ ባንዴራን በዛራርባ ኢና ይኮንኩም ጥራሕ ትፈልጡኒ ፍረናተይ እንታይ ይመስል እንታይ እዩ ዕላማታትና ብግቡእ እንታይ እዩ ንሕና ኣብዚ ዕላማ ሜድያ ክፊትና ዘሎ ሄኖክ ክጋገ እንድሕር ትኽእል ኮይነ ከይሚልኩም ተሪኢኹም ንስኹም ኢኹም ትጠፍኡ ዘለኹም እስኹም ኢኹም ንርእሲኹም ትመቱ ዘለኹም ደውበል ህዝቢ ፍሬኖ እዩ ፍሬኖ ህዝቢ ናይ ዝኾነ ሶሻል ሚድያ ኹን ዋላ ናይ ሃገር ፕሬዚደንት ኹን ህዝቢ ፍሬኖ ናቱ እንድሕር ንዓይ ተጣቅዕለ ኮንኩም ሄኖክ ጅግና እንዳበልኩም ንስኹም ኢኹም ትመቱ ዘለኹም በላ ነ ጥራሕ ይኮንኩን ኣነ ዕላማ ክህልዎ ንኽእል ኢኮ ኣነ ኮ ዕስብ ወዲ ማሕበር ለማኖ ትግራይ ክኸውን ንኽእል እየ ኮ ክኸውን ንኽእል እየ ተዓሲበ ክኸውን ንኽእል እየ ብድሕሪ መጋረጃ ኣነ ካልእ ህልዎ ንኸውን ንዓኸም ግን ብስም ክሽቅጠልኩም ክኽእል ኸውን እየ ብግቡእ ግን ነለልየ ዲና እቲ ዝኸበደ ንዝምልከቶ ንግደፎ እቲ ዝቐለለ ግን ንሕና እንታይ ንርኢ ኣለና ኣብዚ ኮሜንትታት ትረአ ዘሎ ገለ ስኻ መኒኻ ስኸ መኒኸ ስኻ ገፅካ ሓቢእኻ ዶ ትዛረብዶ ንዛረብዶ ገለ ዶ ገለ ከምኡ ኢና ንዛረብ ዘለና ወቲ ገፁ ዶ ሓብእ ሓራይ ገፁ ሓቢእ ኣሎ ኦኬይ ሓሳብ ናቱ ግን እንታይ ይመስል ከዓ ክንብል ኣለና ገለገለ ሓሳብ ናቱ እንታይ ይመስል ጓል ድያ ወዲ ወዲ ድዩ ወላ ላምድያ ብዕራይ ሓሳቡ እንታይ ይመስል ነቲ ሓሳብ ኢና ክንዋግኦ ዘለና ሄኖክስ ወዲ ማሕበር ለማኖ ትግራይ ምሽ ዝበሃል እዩ ክተፅንዕዎ ኣለኩም ንሄኖክ ግን ብኸመይ ወዲ ማሕበር ለማኖ ትግራይ ትብልዎ ምምክን ኸውን ኣነ ወዲ ማሕበር ለማኖ ትግራይ ንዓይ ግን ደቂቕ መፅናዕቲ ከድልየኩም እዩ ሓያል ንቕሓት ከድልየኩም እዩ ስለዝተዛረብኩ ኤረይ ኤረይ ስለዝበልኩ ወይ ከዓ ናይ ኤርትራ ስለዝበልኩ ይኮንኩ እቲ ንቕሓት ንብሎ ዘለና ናይ ኣቦታትና እቲ ምስትውዓል ንብሎ ዘለና ናይ ኣቦታትና እቲ ሓያል ስነ ኣምራዊ ዝኾነ ናይ ኣቦታትና ኣሎ ድ ዕጥቅና ኣብ ሶሻል ሚድያ እዩ ድብለኩም ተጠቀምቲ ሶሻል ሚድያ ኣባይታ ኣሎ ክህሉ ከዓ ይብሕጂ እቲ ድመረረ መሪር እቲ ዘይፅወር ተፀይሩ እቲ ዘይሕለፍ መስገደል ተሓሊፍ እዩ ኣባይታ ንኤርትራ ፅንፂ ዓይኑ ከንፍረላ ንኽእል ፍጡር ብጫ ይኹን ቀይሕ የለን ሶሻል ሚድያ ግን ታራ ኣለዎ ታራና እጃምና ክንገብር ሓላፍነትና ግቡእናን ኣብዚ ከማዕረ ክንደይ ኢና ንዋጋእ ዘለና ረቂቕ ዝኾነ ምስትውዓል ኣለና ድዩ ሓውን ሓው ንምንታይ በኣስ ሱናን ሸዓን ንምንታይ ተሓራረዱ እዚኣ ምፅዑ ጂ ሱናን ሸዓን ስለምንታይ ተሓራረዱ ብሃይማኖት እዮም ተሓራረዱ ንመን ይኣምኑ ንኣላህ ውሃሞ ኣላህ ናይ ክልቲኦም እንድሕር ኮይ እንታይ ደባእስ ኣለዎ ንስኻ ሰዓ ሽዱሽተ ካ ትሰግድ ክብሊ ተሓርካ ሰዓ ሸሞንተ ክሰግድ ኣብ እዮም ኮ ድባእሱ ሕንቅል ሕንቅሊተ እዩ ናይ ፀላእ ድምፆ እዩ ሕንቅል ሕንቅሊተይ ፀላእ ድምፆ እዩ
ስለዚ ኩሉና እንታይ ኢና ክንገብር ዘለና? እንታይ ኢና ክንሰርሕ ዘለና? ምስትውዓል፣ ምንቃሕ። ገና ዝተረፈና ነገር ከም ዘሎ ቀልጢፍና ኢና ቆብ ነብሎ ኩሉና ግን ኣይኮንና። ብዙሓት ኣለና ነዚ ሶሻል ሚድያ ዘይተረዳእናዮ። ሶሻል ሚድያ ውቅያኖስ እዩ፣ ምሕምባስ ኣድሊ እዩ፣ ኣብ ውሽጣ ኣትኻ ምምርማር ኣድሊ እዩ። ንነገራት ካብ ምምዝዛን ፍተው ሓድሽ ተሪኦታት ክፍጠር ከሎ ስለምንታይ ኢልካ ምስትውዓል ክህሉ ኣለዎ? ስለዚ ንሕና ብኣጉ ስለ ንፈልጦም ንፀላእትና ዝበፅሕዎ ነገር እኳ እንተዘይሃለዎ ግን ኣብ ሶሻል ሚድያ ኸ ንምንታይ ንሕና ቀልጢፍና ከምቲ ናይ ባይታ ቆብ ዘይነብሎ? ንምንታይ ና ቀልጢፍና ንፀላእትና ብኣጉኡ ዘይንጥቀመሎም ሰም ዝጥቀሙልና? ንዓና ተመሲሉ ዝተኸፍተ ሚድያታት ኣሎ፣ በስማትና ዝተኸፍተ ሚድያታት ኣሎ። ነዚ ሚድያታት እዚ ከዓ ብረቂቕ መፅናዕቲ የድልየና፣ ብንቕሓት ምዕዛብካ ኣድልየና። እቲ ዝነቐሐ ነዘይነቐሐ፣ እቲ ጠፊኡ ደሎ ቶም ዝተመልሱ ከዓ ክንመልስ ይደለና። ሕሉፍ ኤርትራዊ ክትከውን ኣብ ሶሻል ሚድያ ኣይድልን እዩ። ማዕረ ከምስና ኣድጊና ንስተጋገየ ሓውና ይኹን ሓብትና ክንመልስካ ቀዳማይ ሕማምና እዩ። ጭርሑና እዩ ሕማምና እዩ። እቲ ቀዳማይ መጀመሪናው ንሱ እዩ። ንዘይነቐሐ ክነንቅሕ ዳኣ እምበር ንዝነቐሐ ክነንቅሕ መሽና ፍልጠት ክንውስኽ ዓቕሚ የብልና። ብተመክሮ ዶም ፃናያ ዳኣ እምበር ብተመክሮ ዶም ፃናያ እንተዘይኮና ካድራት ኣይኮና ንሕና። ኣመሓደርቲ እውን ኣይወሰድናን ስልጣን። ካባና ዘይንቕሐ ግን ንቕሓት ክንውስኸሉ ኣለና። እቲ ድጠፍእ ክንመልሶ ኣለና። ከመይ ነይሩ ፅርግያ ፅርግያ ውሕውሕ ናይ ኣኽላባት ከመይ ነይሩ? ቀደም ዘይጠቕሙ ዓሸውል ቀለውዕ ፅርግያ ፅርግያ ይእዩ እዩ ነይሮም። ደርፊ ደርፉ ዳውን ዳውን ዳበልካ ደርፊ ነይሩ ቀደም። ንምንታይ ከምኡ መፅ እዩ? ነዚኦም ኢና ክንመልስ ዘለና። ታወት እዮም እዚኦም ኣሕዋትና፣ ታወት እዮም እዚአን ኣሕዋትና። ኣቦን ኣደን ዝኸፈሉላ ነዚ ሃገር ንምንታይ ዛኹም ገይሮም ኣይነቑሑን? ሞንሕና ኸይድቡ ጌይርኩም ጥፉእ ክንብሎም ኖ ከማነ ኣንሕና ቁሩብ ካብኦም ንቕሓት ትሕራላትና ድፋዕ ኣፍሪስና ኣለና። ዳግማይ ውዳቤ ዝበሃል ኣሎ ሕጂ ዳግማይ ውዳቤ ጥራይና ክንገብር ዘለና። ኣናቱ ጸላኢ ኣይድቅስን እዩ። ስውር ዝኾነ ኣጀንዳ ኣለዎ ጸላኢ። ንዓኻ ተተመሲሉ ብውራጃን ብሃይማኖትን ብዓልየትን ለይትን ቅትርን ስለ ዝፅዕር ንሕና እሳቶም ዓመታት ወስደሎም ብኣጋ ግን ንፈልጦ ኢና። ብኣጋ ፈሊጥና ከዓ ብቀልጢፍና ኢና ንቋፃፀሮ። መቋፃፀሪ ምክንያት እንታይ እዩ? ንቕሓት እዩ። መቋፃፀሪ ንቕሓት እንድሕር ኮይኑ ልዕሊ ሃይማኖት መንነት ይኽቡር ኣባና፣ ልዕሊ ኣውራጃነት መንነት ይኽቡር ኣባና። እዚ ሃይማኖት ኣላህን ኣምላኽን ሓደ ምዃኑ ዝፈልጥ እንተኮይኑ ወላ ቀደም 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 ነቢ መሓመድ ክመፅእ ከሎ እዛ ሕጂ ኣፍሪቃ ንሪኣ ዘለና ሕሑ ትብል ዘላ ሕጂ ንቕሕቲ ኣና ሃብታሚየ ትመስል 3 ኪሎ ክሳዳ ወርቂ ጌራ ትኸይድ ዘላ ኣፍሪቃ ገና ንሳ ንምስልምና ዘይትፈልጦ ከላ ብኤርትራ ገይሩ ዝኸደ እዩ። ካብተን ቀዳሞት እያ ኤርትራ ንእሽተ ሃገርያ ገለይ ተባሂሉ ሕጂ ዝስበኽ ዘሎ መሰታና ከማ ንየላ ናብ ኣህጉር ኣፍሪካ ንሕና ኢና ዳዓበና ከቦ ብታሪክ ንሕና ኢና ዳዓበና። ምናልባት ንሰብ ይመስሎ ኸውን ንኤርትራ ተዓብያ ኣብ ኣህጉር ኣፍሪካ የለን። ኣብ ማሰራርታ እንተደሊና ማለት ብታሪክ እንተሪኢካ እዩ ኣህጉር ኣፍሪካ መዓስ ተመስሪት ነና ትለዎ ብጥንቲ እንተሪኢካ የ ቅድሚ ልደተ ክርስቶስ ግን ሃገር ኤርትራ ካብተን ቀዳሞት ዝነበረ ወላ ኣብዚ መፅሓፍ ቅዱስ እንድሕሪኢኹሞ ሲ ንባሕሪ ኤርትራ በትሪ ገይሮ ሙሴ ጨደዶ እዩ ድብል። ናይ መን ኤርትራ? ናይ የመን ኤርትራ? ናይ ስዑዲ ኤርትራ? ናይ ኢትዮጵያ ኤርትራ ኣይኮነት፣ ናይ ኤርትራ ኤርትራውያን ባሕሪ እዩ። መዓዝ ዘመን እዩ? ቅድሚ ልደተ ክርስቶስ። ስለዚ እዚ ሃገር እዚኣ እንታይ ንእሽተይ ትመስለኩም? ዓሃባት ብህዝባ ውሑድ
ብዕድሚኣ ግን ዓብዪ። ብተመክሮ ንቕሓት ከዓ ሰላ ገዛእቲ ከዓ ንሕና ካብ ክፉእ ምህሩኻዮም ብዙሓት ክፉኣት። ካብዚ ተመክሮ እዚ ከዓ ንሕና እንታይ ተማሂርና ንድሕር ንብል ኮይና ሓያል ንቕሓት ሓያል ስነ ኣእምሮ ኣቋማዊ ውዳቤታት እንዳሓየልና ከም ሃገር ኣፍ ልብና ነፊሕና ጨጓራ ዳንጋ ከፍ ኢልና ኣላ ኣዲ ዓሰርተ ዓሰርተ ከፊላት ላ ኣዲ ሓደ ሓደ ከፊላ ኣቦና ደንዘይብላ ዘኽቲማ ዳ ዓበየትካ ኣላትና። እዚ ካብ ኮንና ኤርትራውያን ሕጂ ከ እንታይ ኣድልየና ኣለው ሶሻል ሚድያ ከምኡ ንኸተ ፅንዓት ንቕሓት ከዓ ንቕሓት ብመሰረቱ ኣብ ሶሻል ሚድያ ይጎድል ኣሎ። ንቕሓት ብመሰረቱ ኣብ ሶሻል ሚድያ ዳርጋ የለን ክትብል ትኽእል ኢኻ። ንሄኖግ ዝፀረፈቶም ትፈዞ ንሄኖግ ንሄኖግ ጥራሕ ከምዚ ትብል ሄኖግ እንድሕር ድጋገለ ንሄኖግ ስለምንታይ ጨርፈሎም ዝተውዓል የድሊ ተጋጌ ክኸውን ይኽእል እየ ኳነ ዕላማታተይ ካልእ ክኸውን ይኽእል እዩ እኮ እስትራተጂናተይ ካልእ ክዝንብዕ ይኽእል እየ እኮ። ኣብ ከምዚ ግን ሓያላት ንኹን ተባዓቲና ግን ኣባይታ ጥራሕ ኮይኑ ኣብ ሶሻል ሚድያ ዝተረፈና ነገር ኣሎ። ስለዚ መደብና መደብ ደቂ ሓደ ልቢ ነዚ ንበሎም ምሸት ኣርእስቲ ደዳለወቶ ኮነክሽን እውን ፅቡቅ ስለዘየለ ንዓይረኣየኒሎ ጉድለታት ከም ዘሎ ግን ስጋ ምትዕርራይ ትገብረሉ ንሎም ምሸት በዚ ጠጠው ክንብል ኢና። ሓደ ደበገስናይ ኣርእስቲ ኣሎ። እቲ ደበገስናይ ኣርእስቲ ከዓ ንሰርሓሉ ኣሎና ስጋብ ሰሪሕና ወዲእና ዝሎ ስጋዕ ንብለኩም ዓቕሊ ክንትዕግስትን ክትገብሩ ኢኹም። ስለዚ ንቕሓት ልዕሊ ማንም ፀላእቲ ኢና ንሕና ኣብ ባይታ ጥራሕ ግን ስለ ዝኸውን ዘሎ ኣብ ሶሻል ሚድያ ከዓ ካብ ንላዕሊ ክንሰርሓሉ ግባኣና። ሶሻል ሚድያ ገና ይፈለጥናዮን ኣለና ኩሉ እዚ ሩማት ናትና ከይመስለኩም ፓልቶግ ኹን ዋላ ፌስቡክ ላይፍ ኹን ኩሉ ናትና ኣይኮነን ዋናታት ኣለዎ ብድሕሪ መጋረጃ ኣብኡ ንቕሓት ከድልየና እዩ። ኣብኡ ኣዝዩ ረቂቕ ንቕሓት ከድልየና እዩ። ድሮ ተነቂሑስ ድሮ ተፈሊጡ እዩ ግን ገና ንዑካ ዘይፈለጦ ሰብ ኣሎ። ፀላይ ሓዉካ እንዳበለ ዩ ድመፀካ ወደውራጃካ እንዳበለ መፀካ ኣጆካ ብለካ ከምዚ ብለካ ናቶም እስትራተጂ ስለ ዘለዎ ዕሱባት ከዓ ስለ ዘለዎ ዕሱብ ከዓ ኩሉ ግዜ ዕሱብ እዩ ሕብሩን መልክዑን ዘረባን ይድቀያይ እምበር ኣይገድፎን እዩ ትስርሑ። ስለዚ ዕሱባት እውን ስለ ዘለውና ንዕሱባት ከመይ ገርና ካብ ሃመማሓኸለ ነውፅእ ካብቶም ከምኦም ዝበሉ ስድራ ቤት ስለ ዝኮንና ከዓ ግን ኣብ ሶሻል ሚድያ ግን ስራ ኣፍልጦ ብዙሕ ሰብ ድጠፍእ ትርኢኻ ብዙሕ ሰብ ድጋገ ትርኢኻ ኣይትጋገዩ ኣይንጋገግን። ሶሻል ሚድያ እውን ገዛ ርእሱ ተራለዎ እሞ ሓያል ሃገራዊ ንቕሓት ኩልሻዕ ስንቅና ክኸውን ኣለዎ ዕጥቅና ክኸውን ኣለዎ መግብና ማይና ክኸውን ኣለዎ። ኣብ ነንሕድሕድና ምክብባር እንታይ እዩ? ንፀላኢ መርዚ እዩ። ኣብ ነንሕድሕድና ምፍቕቓር ንፀላኢ እንታይ እዩ? ስሚ እዩ፣ ኣዕናዊ እዩ። ኣብ ነንሕድሕድና ከይንከባበር፣ ኣብ ነንሕድሕድና ከይንፈቐድካ ፀላኢ ይድቅስን እዩ። ምክንያቱ ንዓና ተመሲሎም ናትና ገለ ዕሱባት እውን ኣለዉ ኣብ ነንሕድሕድና ብዙሕ ነገር ዝስራሕ ማለት እዩ። ሓደ መን ሽሙ ከማ ናብ ናይ ብፃይ ዕርዳ ኣትዩ ነይሩ ሓደ ግዜስ ኣብዚ መደብ ደቂ ሓደ ልቢ ድካታተል ህዝቢ ፅሉል ኢሉና ፅሉል ኢሉ እንታይ ካ ትምሃር ካብዚ ፅቡቅ እዩ ክሱ ክዛረብ ኣለዎ ክደግም እውን ኣለዎ ብድሕሪ ሕጂ ተመፅኡ ፅላለ ድዩ ዘለዎ እዚ ሕብረተሰብ ኣብዚ ድካታተል ዋላ እሱ ይፅሉል ሕጂ እሱ ገና ንነብሱ ይፈለጣ ንኸውን ወይ እውን ካልእ መጋረጃ ተልእኮ ካህልዎ ምክንያቱ ካልኣ ንፈልጦ ኢና ነገር ኣሎ ሕጂ ከምኡ ስለ ዝገብር ፀላእ ከዓ ኣብዚ ድካታተል እንታይ እዩ ንፀላኢ ፅሉል እዩ ንፀላኢ ምክንያቱ ናቱ ተረባሒ ኣይኮንካን ናቱ ተጠቃሚ ኣይኮንካን ናቱ ጉዙእ ኣይኮንካን ናቱ ምርኩኽ ኣይኮንካን። ስለዚ ፅሉል እዩ ክብለካ እንታይ ዳ እዚ ሶሻል ሚድያ ዝወ እቲ ዓጋመ እንድሕር ኮይኑ ናይ ዓጋመ እውን ክብል ይኽእል እዩ ኣሎ። ብዙሓት ናይ መንነት ቅልውላው ዘለኩም መንነት ለይትን ቀትርን ከም ናይ ወለዶ ክትፍትሹ ተሓድሩ ትውዕሉ መን መንነትኩም ክተፅርዩ ጥራይ የድላወበኩም መንነት ሄኖግ ንሄኖግ ንስድሮኡን ጥራሕ ይድምልከት ሄኖግ መን ይበዓል እዩ ትፈልጥ ሄኖግ ወዲ መን ይበዓል ይፈልጥ ንዕኡ ድወልድዎካ ኣለው። ኣብ መንነት ቅልውላው ዘለኩም ግን መንነትኩም ጥራይ ማዕራር እዩ። ኣብ ገለገለ ሰባት ስለተሰሚዕካ ግን ናይ ሕንቅል ሕንቅሊተይ ነገር እዩ። ኣብ ከምኡ ግን ከይናኣቱ እዚ ፍረ ናይ ፀላእቲ ስለዝኮነ ንፀላእትና
እንታይ ክኸውን ኣሎ መርዚ ክንከውን እንድሕር ኮይና ኣነንሕድሕድና ዝኸውን ኣሎ ሓያል ንቕሓት ክንውንን ኣለና ኣብ ሶሻል ሚድያ ድብለኩም ኣብ ባይታ ጥራሕ ኣይኮነን ሶሻል ሚድያ ኩሉ ረቂቕ ምዃኑ ክንፈልጥ ኣለና ዋላ ብቲ ኮሜንት ንፅሕፎ ዋላ እቲ ሶሻል ሚድያ ንከታተሎ ኩሉ እንታይ እዩ ባልተጉኹን ገለኹን ተልእኾታት ኣለዉ ሓደ ቢዝነስ ቀዳማይ ቢዝነስ ተዋፊሮም ኣለዉ ኣብ ረብሒኦም ኣትው ኣለዉ ድምፂ ህዝቢ ምሻጥ ኣሎ ስእሊ ህዝቢ ምሻጥ ኣሎ ብዙሕ ነገር እዩ ነዚ ኣነ ዝዛረባ ዘለኹ ኣክንዲ ሸር ፖስት ምግባር ናቶም በዚ ባንዴራ ስቕል ኣቢሎም ካልእ ድርጉ እጥቀሙላ ኣስተውዕሉ ግን ዋላ ኣብ ዩቱብ ኣስተውዕሉ ሶሻል ሚድያ ክንብል ከለና ኩሉ እዚ ብኔት ዝመሓላለፍ እዩ ኣብ ዩቱብ ከ እንታይ ይመስል መን ይሰዲድዎ ብስመን ይደሎ ንምንታይ ከምኡ ኮይኑ ከነቕልብ ኣለኒ መዓልቶ ኣብዚ ሓለፈ ሲ ንሰማእታትና መይቶም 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 ምበሃል ነይሩ ደቕለበ የለን ኣበይ ኣለና ሶሻል ሚድያ ኣነ ተጋዳላይ ኣነ ጳጳስ ኣነ ቀሺ ኣይኮነን ትሕቶ መስተውዓል ኹን ኢና ንብል ዘለና ምስተውዓልና ኣብ ሶሻል ሚድያ ከምቲ ኣብ ባይታ ክኸውን ኣሎ ለዚ ናይ ሎም ሸት መደብ በዚ ክፋንወኩም እየ ሙዚቃዊ ናይ ገብርን እየ ምክንያቱ ግዜ ስለ ዝኸደ ኣዝየ የመስግነኩም ኣዝየ የኽብረኩም ከምቲ ኩሉ ግዜ ንብሎ ክብርን መጎስን ኢና ንብል ንሰማእታትና ይኹን ሰማእታትና ክኸብሩን ክመጎሱ እንተኮይኖም ግን ብተግባር ብንቕሓት ብውዳበ ብዕጥቂ ከዓ ፍልጠት ይትዕጥቂ ቡምባ ገለ ከይመስለኩም ፍልጠት ይትዕጥቂ ፍልጠት ክንዓጥቕ ክንክእል ኣለና ስንኩላትና ምንኣስ ሰማእታትና ክንብል ከለና ክበልዑ ዝእውዩ ክሰትዱ እውዩ ከይርኡ ዓይኒ ዘይብሎም ከይከዱ እግሪ ዘይብሎም ከይበልዖ ብኢዶም ኢድ ዘይብሎም እውን ኣለው ነዚኦም እውን ህሉ ዳርጋ ክንብሎም ኣይንኽእል ኢና ስለዚ ነዚ ኩሉ እዚ ክነተግብር እንተኮይና ከዓ ብተግባር ወላ ብ ሶሻል ሚድያ ዕጡቃት ክንከውን ኣለና ፍልጠት ክንዓጥቕ ኣለን ዘይወዳእ ዓድኻ ምሕራእካ ገድፈካ ዝበሃል ምስል ኣሎ እዚ ኩሉ ዳውን ዳውን ዝብል ኤርትራዊ ሓውና እዩ ኣይምሰልኩም ኩሎም ኣሕዋትና እዮም ኣቦን ኣደን ከፍ ኢሎም ላዮ ኣተሓሳስባ ጥራይ ዘሎ ኣተሓሳስባ ከመይ ገርና ንፅርዕርዮ ከመይ ገርና ንዖም ንፀርቦም ጥራይ ክንሓስብ ኣለና ብዛዕባኡ ሓደ መደብ እውን ሒዘልኩም ክመፅ ኣብ ሓደ ኣጋጣሚ በዚ ናይ ሎም ሸት ደምሰናያ ግን ቅድሚ ምዕፃወይ ርሑስ ኣውደ ኣመት ክብለኩም ፈቱ ናይ ሰላም ናይ ፍቅሪ ኣውደ ኣመት እግበረልና ክብርን መጎስን ንጀጋኑ ሰማእታትና ይኹን ስንኩላትና ምንኣስ ሰማእታትና ስለዝኾነ ንዖምን ክብርን ሞሳን ሓበን ንሰማዕ እዮም እናበልኩ ወትሩ ዓወትና ሓፋሽ ይቀኒየለይ ኣዝየ የመስግነኩም ሙዚቃዊ ናይ ክገብርኒ ምክንያቱ እቲ ግዜ ቅሩብ ክድልሎ ኣቀኒለይ ሰሰናይ ልዋም ለይቲ ወትሩ ዓወትና ሓፋሽ